ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሎም ሶኒ 25 መስከረም ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ሚኒስተር ዑስማን ሳልሕ መልእኽቲ ኤርትራ ኣብ መበል 78 ስሩዕ ዋዕላ ሓፈሻዊ ባይቶ ሕቡራት ሃገራት ኣቕሪቡ። ኣብ ዞባ ደቡብ ብምሕደራን መሪሕነትን ዝሰልጠኑ 63 ሰራሕተኛታት ምምሕዳር ተመሪቖም። ኣብ ከረን ብቑዓት ተካእቲ ስፖርታውያን ንምኹስኳስ ዝዓለመ ስልጠና ተዋሂቡ። መንግስቲ ፈረንሳ ኣብ ኒጀር ከካይዶ ዝጸንሐ ወተሃደራዊ ወፍሪ ከቋርጾ ምዃኑ ኣፍሊጡ። ኣሜሪካ ንቪየትናም F-16 ዝዓይነተን ነፈርቲ ውግእ ክትሸጠላ ወጢና ከም ዘላ ተቓሊሑ። ኣብ ፈረንሳ ዓሌት ፈሊኻ ብኣባላት ፖሊስ ንዝፍጸም ቅትለት ዝቃወም ሰፊሕ ሰላማዊ ሰልፊ ተኻይዱ። ዝርዝር ዜና። ሚኒስተር ዑስማን ሳልሕ ብ23 መስከረም መልእኽቲ ኤርትራ ኣብ መበል 78 ስሩዕ ዋዕላ ሓፈሻዊ ባይቶ ሕቡራት ሃገራት ኣቕሪቡ። ብመልክዕ ጸብጻብ ዝተዳለወ ጽማቕ ትሕዝትኡ ገረመስቀል ገረዝጊሄር ከቕርቦ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ መልእኽቲ ኤርትራ ኣብ መበል 78 ስሩዕ ዋዕላ ሓፈሻዊ ባይቶ ሕቡራት ሃገራት ኣቕሪቡ። ሚኒስተር ዑስማን ኣብ መደረኡ፣ ካብ 78 ዓመታት ዕድመ ውድብ ሕቡራት ሃገራት፣ ኣስታት 45 ዓመታት ኣብ መዋእል ዝሑል ኲናት፣ ኣስታት 30 ዓመታት ድማ ኣብ ከንቱ ህቀናታት ንእንኮ ቀጽራዊ ዓለማዊ ስርዓት ከም ዝጠፍአ ብምጥቃስ፣ ኣብ ህልኽ ዝሑል ኲናት ዝተኸስረ ዕድላት፣ ከምኡውን ድሕሪ ምብትታን ሕብረት ሶቭየት ነበር ኣሜሪካ እትመርሖ ጸቢብ ልፍንቲ፣ ንኹሉ ዘይምእዘዞ ደሪቱ፣ ጸጋታት ዓለም ገቢቱ ንምብሓት ዝተኸተሎ ፖሊሲታትን ተግባራቱን ዘስዓቦ ዕንወትን ክሳራን ኣዝዩ ከቢድ ከም ዝኾነ ገሊጹ። ኣውራ ኣብ ዝሓለፈ 30 ዓመታት እንኮ ቀጽራዊ ዕብለላ ንምንጋስ ኣብ ዝተሃቀነሉ መዋእል፣ ምስቲ ሕጂ ንዝፈሸለ ኪዳናትን ንዝበርዓነ ሕርያታት ዕብለላን እስትንፋስ ንምስኳዕ ብኣሜሪካን መላፍንታን ዝሳወር ዘሎ ቅልውላዋት ተደሚሩ፣ ንዓለምና ናብ ዝኸፍአ መቕዘፍቲ ይመርሓ ከም ዘሎ ዝጠቐሰ ሚኒስተር ዑስማን፣ ኣብ ናይ ኣፍሪቃ ምውሳን ዝቕልቀሉ ዘለዉ ተቓውሞታት፣ መቐጸልታ ቃልስታት ኣንጻር መግዛእትን መርኣያ ቃልስታት ኣንጻር ዘመናዊ ባርነትን ዕብለላን ከም ዝኾነ ኣነጺሩ። ኣብዘን ዝሓለፋ ሰለስተ ዓሰርተ ዓመታት ናይ ዕብለላ ክፍጠር ዝተደልየ እንኮ ቀጽራዊ ዓለማዊ ስርዓት፣ መኸተ ህዝብታት ዓለም እናሓየለ ስለ ዝመጸ ከም ዘይተዓወተ ጠቒሱ ድማ፣ ኣብ ዝተፈላለየ ክፍለታት ዓለምና ዝጓሃር ዘሎ ተቓውሞ ህዝብታት መግለጺ ቀራና መንገዲ ናይ ሓድሽ ዓለማዊ ስርዓት ከም ዝኾነ ብምብራህ፣ እቲ መኸተ ቀሊልን ሓጺርን እኳ እንተዘይኮነ፣ ሓይሊ እናደለበን ዝያዳ እናተወደበን ከም ዝኸይድ ግን ኣየጠራጥርን ኢሉ። ሚኒስተር ዑስማን ሳልሕ ኣብ መወዳእታ፣ ክኽሰት ምስ ዝድለ ዓለማዊ ስርዓት ኣብ ቅርጻዊ ምትዕርራያት ዝተፈላለዩ ዓለማውን ዞባውን ውዳበታት፣ እንተላይ ሕቡራት ሃገራትን ባይቶ ጸጥትኡን ስማዊ ጽገናታት ጌርካ ንህዝብታትን ሃገራትን ምጥባር ክሕሰብ ከም ዘይብሉ ብምዝኽኻር፣ ምስቲ ህዝብታት ዓለም ሃንቀው ዝብልዎ ናይ ፍትሕን ግዝኣተ ሕግን ምኽባር ናጽነትን ልኡላውነትን፣ ከምኡውን ናይ ምትሕብባርን ራህዋን መዋእል ዝመጣጠን ቅርጻዊ ጽገናን ምህዳስን ክግበር ጸዊዑ። ምምሕዳር ዞባ ደቡብ ምስ ማእከል ትካላዊ ብቕዓት ኤርትራ ብምትሕብባር ን10 መዓልታት ብምሕደራን መሪሕነትን ዘሰልጠኖም ካብ 12 ንኡስ ዞባታትን ማእከላይ ቤት ጽሕፈትን ዝተዋጽኡ 63 ሰራሕተኛታት ብ24 መስከረም ተመሪቖም። እቲ ስልጠና ኣብ ምሕደራ ግዜ፣ ኣተሓሕዛን ምሕደራን ሰነዳት፣ መሰረታዊ ክእለታት ምሕደራ፣ ኣቀባብላን እንግዶትን ተገልገልቲ፣ ምሕደራ ንብረትን መኽዘንን፣ ምሕደራ ኣታውን ወጻእን ደብዳቤታት፣ ምዕቃብ ምስጢር ስራሕ፣ ምሕደራ ፋይናንስን ዕድግን፣ ከምኡውን ኣብ ምምዕባል ውልቃዊ ብቕዓት ዘተኮረ እዩ ነይሩ። ኣብ ምምሕዳር ዞባ ደቡብ ሓላፊ ኣሃዱ ምምዕባል ዓቕሚ ሰብ መንእሰይ ኣስመሮም ታደሰ ኣብ ዘስምዖ ቃል፣ እቲ ብምኩራት ኣባላት ማእከል ትካላዊ ብቕዓት ኤርትራ ዝተዋህበ ስልጠና ዓቕምን ክእለትን ሰልጠንቲ ክብ ብምባል ጽፉፍን ስሉጥን ኣገልግሎት ንምርግጋጽ ከም ዝኾነ ገሊጹ። ዋና ዳይረክተር ክፍሊ ምምሕዳርን ፋይናንስን ኣቶ ተኪኤ ተወልደ ብወገኑ፣ እቲ ስልጠና ኣብ ውጽኢት መጽናዕቲ ተመርኲሱ ከም ዝተወደበ ብምጥቃስ፣ ሰልጠንትን ኣሰልጠንትን ንዘርኣዮ ተገዳስነት ሞጊሱ። ወኪል ሰልጠንቲ ብወገኑ፣ ንዝቐሰምዎ ስልጠና ብግብሪ ክስርሓሉ ዘለዎም ድልውነት ብምርግጋጽ፣ ተመሳሳሊ ስልጠናታት ኣብ ዕቤትን ጽፈትን ስራሕ መሰረታዊ ስለ ዝኾነ፣ ምምሕዳር ዞባ ደቡብ ኣድህቦ ሂቡ ክደፍኣሉ ተላብዩ። ብኣካልን ኣእምሮን ዝተኾስኮሱ ብቑዓት ተካእቲ ስፖርታውያን ንምፍራይ ዝዓለመ ብምትሕብባር ጨናፍር ትምህርቲ፣ ስፖርትን ምምሕዳር ከተማን ዝተወደበ ስልጠና ግራስሩት ካብ 25 ሓምለ ክሳዕ 20 መስከረም ኣብ ከተማ ከረን ተዋሂቡ። ኣብቲ ሽዱሽተ ዓይነታት ስፖርት ማለት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት፣ ኣትሌቲክስ፣ ቅድድም ብሽክለታ ከምኡውን ኣብ ውሽጢ ገዛ ዝጽወት ዘጠቓልል ስልጠና 152 ደቂ ኣንስትዮ ዝርከብኦም 831 ህጻናትን 45 ሰልጠንትን ተሳቲፎም። ሓላፊ ምክትታል ፈደረሽናት ከተማ ከረን ኣቶ ረሞዳን ኢብራሂም ኣብ ዝሃቦ ሓበሬታ፣ እቲ መደብ ህጻናት መሰረታዊ ክእለታትን ሜላታትን ቀሲሞም በብዓውዱ ተወዳደርቲ ንክኾኑ ከም ዝሕግዝ ሓቢሩ። ኣብ መወዳእታ ኣበርክቶ ንዝገበሩ ወረቐት ምስክር፣ ንሰልጠንቲ ድማ ናይ ጥራውዝቲ ደገፍ ተገይሩ። እዚ ከምዚ ኢሉ እንከሎ፣ ብሽርክነት ሃገራዊ ፈደረሽን ቴኒስ ሰደቓ ኤርትራን ኣሃዱ ባህልን ስፖርትን ከተማ ከረንን ፈደረሽን ናይ ውሽጢ ገዛ ስፖርታዊ ጸወታታትን ኣብ 14 መስከረም ናይ ክልተ ሰሙን ስልጠና ይወሃብ ኣሎ። ተሳተፍቲ ኣብ ክሊ ዕድመ 10 ክሳብ 17 ዓመት ዝርከቡ ትሽዓተ ደቂ ኣንስትዮን 23 ደቂ ተባዕትዮን ኮይኖም፣ ኣብ ቴኒስ ሰደቓ ዝጸንሖም ርድኢትን ኣፍልጦን ክብ ብምባል፣ ነቲ ስፖርት ኣብ ምምዕባል ኣበርክቶ ዝገብር ስልጠና ይቐስሙ ከም ዘለዉ ካብቲ ቦታ ዝበጽሓና ሓበሬታ ኣፍሊጡ። ጨንፈር ሃማመተኤ ዞባ ማእከል ብዘመናውን ያታውን ትልሂት ዘሰልጠኖም 291 መንእሰያት ብ23 መስከረም ኣመሪቑ። ኣብቲ ስነ ስርዓት ሓላፊ ጨንፈር ኣቶ ሳምሶን ክፍለ፣ ተመረቕቲ ኣባላት ብደረጃ ዞባን ንኡስ ዞባን ዝነጥፉ ጉጅለታት ባህሊ ሃማመተኤ ምዃኖም ጠቒሱ፣ ኣፍልጦኦም ንምዕማቑን ብቕዓቶም ንምብራኽን ዝተወደበ ስልጠና ከም ዝኾነ ገሊጹ። ኣብ ምምሕዳር ዞባ ማእከል ዋና ዳይረክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግሽ፣ ሰልጠንቲ ረኺቦምዎ ንዘለዉ ዕድል ብውልቃዊ ጻዕሪ ከማዕብልዎን ናብ መዛንኦም ከሰጋግርዎን ተላብዩ። ቤት ጽሕፈት ሃማደኤ ንኡስ ዞባ ኣፍዓበት ምስ ማእከላይ ቤት ጽሕፈት ሃገራዊ ማሕበር ደቂ ኣንስትዮ ኤርትራ ብምትሕብባር ንሽዱሽተ ኣዋርሕ ብስርሓት ሲንጀር ከሰልጥነን ዝጸንሐ 46 ደቂ ኣንስትዮ ኣመሪቑ። ኣብ ኣፍዓበትን ፈልከትን ኣብ ዝተኻየደ ስነ ስርዓት ምረቓ፣ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ፋጥና ሓምድ ኣብ ዝሃበቶ ቃል፣ ዕላማ እቲ ስልጠና ምምሕያሽ መነባብሮ ደቂ ኣንስትዮ ከም ዝኾነ ብምጥቃስ፣ ንሰልጠንቲ ዘድሊ ነገራት ስለ ዝተማልአ እቲ መደብ ብዓወት ከም ዝተዛዘመ ሓቢራ። ኣቐዲሙ ኣብ ምምሕዳር ከባቢ ፈልከት ተመሳሳሊ መደብ ተኻይዱ ምንባሩ ዝሓበረት ወይዘሮ ፋጥና፣ ኣብ ዝመጽእ ግዜ ተመሳሳሊ ስልጠናታት ኣብ ካልኦት ምምሕዳራት ከባቢ ንምክያድ መደብ ከም ዘሎ ኣነጺራ። ሓላፊት ሃማደኤ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ብወገና፣ ንተመረቕቲ ዮሃና ድሕሪ ምባል፣ እቲ ኣገዳሲ ዝቐሰምካዮ ስልጠና ብግብራዊ ስራሕ ምስ ዝስነይ ምዃኑ ብምጥቃስ፣ መነባብሮአንን መነባብሮ ስድራ ቤታንን ብምምሕያሽ ንከባቢአን ክጸልዋ ክጽዕታ ተላብያ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሃይኮታ ማሕበረ ቁጠባዊ መነባብሮ ጽጉማት ስድራ ቤታት ንምምሕያሽ ብዘካየዶ ዘሎ ጻዕሪ ንኣርባዕተ ስድራ ቤታት ዓይነታዊ ሓገዝ ገይሩ። እተን ስድራ ቤታት ክልተ ብጤለ በጊዕ፣ ዝተረፋ ክልተ ድማ ብንኡስ ንግዳዊ ንጥፈታት ከም ዝተጣየሳ ተጸዋዒ ናይቲ ቤት ጽሕፈት ኣቶ ተኽለ ኪዳነ ሓቢሩ። ንስድራ ስውኣት፣ ጽጉማት ተማሃሮ ከምኡውን ዝተፈላለዩ ማሕበረ ቁጠባዊ ሽግርን ስንክልናን ዘለዎም ዜጋታት ምሕጋዝ ተበግሶታት ክውሰድ ምጽንሑ ዝጠቐሰ ኣቶ ተኽለ፣ እተን ስድራ ቤታት ንዝረኸብኦ ሓገዝ ኣብ ግቡእ መዓላ ኣውዒለን መነባብሮአን ንምምሕያሽ ኣበርቲዐን ክጽዕራ ኣዘኻኺሩ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። መንግስቲ ፈረንሳ ኣብ ኒጀር ከካይዶ ዝጸንሐ ወተሃደራዊ ወፍሪ ከቋርጾ ምዃኑ ትማሊ 24 መስከረም ብወግዒ ኣፍሊጡ። ፕሬዚደንት ኢማኑኤል ማክሮን ኣብ ዝሃቦ መግለጺ፣ ንኣምባሳደርን ሰራዊትን ሃገሩ ካብታ ምዕራብ ኣፍሪቃዊት ሃገር ከውጽኦም ምዃኑ ኣረዲኡ። ፈረንሳ ነዚ ስጉምቲ እዚ ትወስድ ዘላ፣ ካብ መንግስትን ህዝብን ኒጀር ከጋጥማ ድሕሪ ዝጸንሐ ተሪር ተቓውሞ እዩ። ምስ ፈረንሳ ንዝጸንሖ ወተሃደራውን ጸጥታውን ውዕል ዝበተኸ መንግስቲ ኒጀር፣ እታ ሃገር ኣምባሳደራ ክትስሕብ ኣብ ዝሓለፈ ወርሒ ነሓሰ ከም ዝኣዘዘ ይዝከር። ይኹን እምበር ጸጋታት ዞባ ምዕራብ ኣፍሪቃ ምምዝማዝ ተዋፊራ ዘላ ወይ ከም ዘላ እትውቀስ ፈረንሳ ነቲ ጻውዒት ክትቃወሞ ጸኒሓ እያ። ኣብ ማሊ ድሕሪ ዘጋጠማ ተቃውሞ ኣብ ዝሓለፈ ዓመት ሰራዊታ ካብታ ሃገር ዝሰሓበት ፈረንሳ ኣብ ኒጀር ኣዋፊራቶም ንዘላ ልዕሊ 1500 ወተሃደራት ክሳብ መወዳእታ ናይዚ ዓመት እዚ ክትስሕቦም ምዃና ኣፍሊጣ ኣላ። እዚ ከምዚ ኢሉ እንከሎ መንግስቲ ኒጀር ነፈርቲ ፈረንሳ ንክሊ ኣየር ሃገሩ ከይጥቀማ ትማሊ 24 መስከረም ከም ዝኣገደ ሓቢሩ። ኣሜሪካ ንቪየትናም F-16 ዝዓይነተን ዘመናውያን ነፈርቲ ውግእ ክትሸጠላ ወጢና ከም ዘላ ይቃላሕ ኣሎ። እቲ መሸጣ ዝምልከት ዝርርብ ኣብ መንጎ ሰብ መዚ ክልቲአን ሃገራት ተጀሚሩ ከም ዘሎ እዩ ማዕከን ዜና ሮይተርስ ገሊጹ። ዕላማ እቲ መደብ ወተሃደራዊ ዓቕሚ ቪየትናም ንምድንፋዕ ምዃኑ እኳ ይግለጽ እንተሎ፣ መቐጸልታ ናይቲ ኣሜሪካ ገስጋስ ህዝባዊት ሪፓብሊክ ቻይና ንምቑጻይ ከተካይዶ ዝጸንሐት ዘመተ ከም ዝኾነ ተንተንቲ ይእምቱ። ኣሜሪካ ህላዌኣ ኣብ ኤስያ ንምውሓስ ኣካል ልኡላዊ ግዝኣት ህዝባዊት ሪፓብሊክ ቻይና ምስ ዝኾነት ደሴት ታይዋን ወተሃደራዊ ስምምዓት ክትገብር ምጽንሓ ይፍለጥ። እቲ ምንቅስቓስ ጠንቂ ምግዳድ ዘይምቅዳው ህዝባዊት ሪፓብሊክ ቻይናን ኣሜሪካን ኮይኑ ከም ዘሎ እዮም ናይ ቀረባ ተዓዘብቲ ዝጠቕሱ። ትማሊ 24 መስከረም ኣብ ፈረንሳ ዓሰርተታት ኣሽሓት ሰልፈኛታት ዓሌት ፈሊኻ ብኣባላት ፖሊስ ንዝፍጸም ቅትለት ዝቃወም ሰፊሕ ሰላማዊ ሰልፊ ኣካይዶም። ሰልፈኛታት ኣብ ፓሪስን ካልኦት ከተማታትን ኣብ ዘካየድዎ ሰልፊ ኣባላት ፖሊስ ኣብ ልዕሊ ዘይጸዓዱ በርጌስ ዘካይድዎ ዘለዉ ተደጋጋሚ ቅትለት ደው ክብል ጸዊዖም። ኣብቲ ኣጋጣሚ ኣብ መንጎ ሓይልታት ጸጥታ ፈረንሳን ሰልፈኛታትን ግጭት ከም ዝተወልዐ እዩ ዝቃላሕ ዘሎ። ኣብ ፈረንሳ ብኣባላት ፖሊስ ዝፍጸም ዓሌታዊ ጽልኢ ዘንቀሎ ቅትለት ሰላማውያን ሰባት ጠንቂ ተደጋጋሚ ህዝባዊ ናዕቢ ይኸውን ከም ዘሎ ይግለጽ። ኣብ ዝሓለፈ ወርሒ ሓምለ ዝተኻየደ ተመሳሳሊ ሰላማዊ ሰልፊ ናብ ናዕቢ ብምምርሑ 170 ኣባላት ፖሊስ ከም ዝቖሰሉን ኣስታት 900 ሰልፈኛታት ኣብ ትሕቲ ቀይዲ ከም ዝኣተዉን ዝዝከር እዩ። ኣብ ፈረንሳ ኣብ ዝሓለፈ ዓመት 38 ሰባት ኣባላት ፖሊስ ብዝወሰድዎ ስጉምቲ ከም ዝተቐትሉ ጸብጻባት ይሕብሩ። ዓለም ኣብ ኣፋፌት ምቋም ሓድሽ ዓለማዊ ስርዓት ከም እትርከብ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብ23 መስከረም ኣብ መበል 78 ጉባኤ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ ሓቢሩ። ሚኒስተር ላቭሮቭ ኣብ መንጎቶም ምዕሩይ ዝርግሐ ዓለማዊ ጸጋታትን ባህላዊ ብዙሕነትን ዝደልዩ ብዙሓትን ብቁጽሪ ሒደት ግን ከኣ ገበቲ ዝካየድ ዘሎ ብርቱዕ ቃልሲ ምልክታት ሕርሲ ሓድሽ ዓለማዊ ስርዓት ምዃኑ ኣረዲኡ። ሃገራት ምዕራብ ቀጻልነት እናተዳኸመ ዝመጽእ ዘሎ ዕብለለአን ንምርግጋጽ ንሕቶ ምዕሩይ መሰላት ዝበዝሐ ህዝቢ ዓለም ጸማም እዝኒ ክህብኦ ምጽንሐን ሚኒስተር ላቭሮቭ ኣብ መደርኡ ገሊጹ። ብዘይካዚ ሚኒስተር ላቭሮቭ ሃገራት ምዕራብ ዘይትግብርኦ መብጽዓታት ዝኣትዋ እምብራጦርያ ሓሶት እየን ክብል ብምግላጽ ቀንዲ ጠንቂ ዓለማዊ ቅልውላው ኮይነን ምህላወን ኣነጺሩ። እተን ሃገራት ብዋጋ ካልኦት ወገናት ረብሓታተን ከውሕሳ ዝደልያ ምዃነን ዝኸሰሰ ሚኒስተር ላቭሮቭ ብመገዲ ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ብሓፈሻ ኣብ ዶባት ሩስያ ድማ ብፍላይ ንዝገብርኦ ዘለዋ ወተሃደራዊ ምንቅስቓስ ከም ኣብነት ብምጥቃስ ኣረዲኡ። ኣብ ማእከላይ ሸነኽ ሶማልያ ኣብ ዝተኻየደ ሽበራዊ መጥቃዕቲ ብውሕዱ 18 ሰባት ከም ዝተቐትሉ ማዕከናት ዜና ኣቃሊሐን። በቲ ኣብ ከተማ በለድ ወይን ኣብ ዝርከብ መፈተሺ ነቑጣ ዝተፈጸመ መጥቃዕቲ ህሱያት ዝርከብዎም ልዕሊ 40 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ተመሳሳሊ መጥቃዕታት ከካይድ ዝጸንሐ ኣልሸባብ ቀዳማይ ጥርጡር ኮይኑ ኣሎ። መንግስቲ ሶማልያ ነቲ ሽበራዊ ጉጅለ ንምድምሳስ ሰፊሕ ስርሒታት የካይድ ከም ዘሎ ጸብጻባት ይጠቕሱ። ፈኸም ክብል ዝጸንሐ ዶባዊ ምትፍናን እስራኤልን ሊባኖስን ናብ ውግእ ከይዓርግ ተሰጊኡ። እዚ ዝተገልጸ ብ23 መስከረም ኣብ መንጎ ሓለዋ ዶባት ክልቲአን ሃገራት ምልውዋጥ ተኹሲ ከም ዝተኻየደ ድሕሪ ምቅልሑ እዩ። በቲ ክስተት ዝወረደ ሰብኣዊ ክሳራ እኳ እንተዘየለ፣ ኣብቲ ከባቢ ዝጸንሐ ወጥሪ መሊሱ ከም ዝኸረረ ግና ናይ ቀረባ ተዓዘብቲ ሓቢሮም። ክልቲአን ሃገራት በዚ ሓድሽ ወተሃደራዊ ምዕባለታት ንሓድሕደን ይወቓቐሳ ምህላወን ተገሊጹ። እስራኤል ኣብ ዝሓለፈ ወርሓት ሚያዝያን ሓምለን ኣብ ሊባኖስ ብነፈርቲ መጥቃዕታት ድሕሪ ምክያዳ ሓለዋ ዶባተን ጸኒዑ ከም ዘሎ ይጥቀስ። ኣብ 2006 ኣብ መንጎ ሰራዊት እስራኤልን ምንቅስቓስ ሒዝቡላህን ን34 መዓልታት ዝቐጸለ ውግእ ከም ዝተኻየደ ዝዝከር እዩ። ኣብ በኒን ኣብ ዘይሕጋዊ መኽዘን ነዳዲ ብዝተኸስተ ሓደጋ ነትጒ ከቢድ ሰብኣውን ንዋታውን ክሳራታት ወሪዱ። በቲ ብ23 መስከረም ዘጋጠመ ሓደጋ ብውሕዱ 35 ሰባት ክሞቱ እንከለዉ፣ ህሱያት ዝርከብዎም ዓሰርተታት ከም ዝቖሰሉ ሰብ መዚ በኒን ሓቢሮም። ብዘይካዚ በቲ ምስ ናይጄርያ ኣብ ዘዳውብ ከባቢ ዘጋጠመ ነትጉን ንሱ ዘስዓቦ ባርዕን ከቢድ ንዋታዊ ዕንወት ከም ዝሰዓበ ክፍለጥ ተኻኢሉ ኣሎ። ጠንቂ ናይቲ ሓደጋ ዘይውሑስ መኽዘን ክኸውን ከም ዝኽእል ዝገለጹ ሰብ መዚ ጸጥታ በኒን ብዛዕባኡ መርመራ ይካየድ ከም ዘሎ ኣረዲኦም። ምስ ናይጄርያ ኣብ ዘዳውብ ከባቢታት ቤኒን ምስ ዘይሕጋዊ ንግዲ ነዳዲ ዝተኣሳሰር ሓደጋታት ነትጒ ክኽሰት ናይ ፈለማ ከም ዘይኮነ ጸብጻባት ይጠቕሱ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክደግመልኩም። ሚኒስተር ዑስማን ሳልሕ መልእኽቲ ኤርትራ ኣብ መበል 78 ስሩዕ ዋዕላ ሓፈሻዊ ባይቶ ሕቡራት ሃገራት ኣቕሪቡ። ኣብ ዞባ ደቡብ ብምሕደራን መሪሕነትን ዝሰልጠኑ 63 ሰራሕተኛታት ምምሕዳር ተመሪቖም። ኣብ ከረን ብቑዓት ተካእቲ ስፖርታውያን ንምኹስኳስ ዝዓለመ ስልጠና ተዋሂቡ። መንግስቲ ፈረንሳ ኣብ ኒጀር ከካይዶ ዝጸንሐ ወተሃደራዊ ወፍሪ ከቋርጾ ምዃኑ ኣፍሊጡ። ኣሜሪካ ንቪየትናም F-16 ዝዓይነተን ነፈርቲ ውግእ ክትሸጠላ ወጢና ከም ዘላ ተቓሊሑ። ኣብ ፈረንሳ ዓሌት ፈሊኻ ብኣባላት ፖሊስ ንዝፍጸም ቅትለት ዝቃወም ሰፊሕ ሰላማዊ ሰልፊ ተኻይዱ። ሕጂ ዝተዳለወ ዜና በዚ ተፈጺሙ። ምስ ተረፉ መደባት ኤሪ ቲቪ ክንገድፈኩም ብወገንና ደሓን ወዓሉ።